ኣብ ከተማ መቐለ እየ ተወሊደ ዝዓበኹ። ኩነታት ናብራ ቤተሰበይ ኣብ ዝተሓተ ብርኪ እዩ ነይሩ። ምስ ናብራ እቲ ከተማ ዝመጣጠን ኣይኮነን። ገሊኡ ገንዘብ ኣብ ዝገብሮ ጨኒቕዎ ክረአየሉ ዘይገብሮ ነገር የለን። በቲ ካሊእ ገጽ ድማ ናብራ ንኸሽንፍ ለይትን ቀትርን ጽዒሩ ምትእኽኻል ይዓብዮ። ኮታስ እቲ ናብራ ዒላን ባሕርን ክንብሎ ንኽእል ኢና። ወለደይ በታ ዘለቶም ዓቕሚ ትምህርተይ ብዝግባእ ንኽመሃር ኣድላይ ዘበለ ክትትል እዮም ዝገብሩለይ ነይሮም። ዋላ እኳ እቲ ዕድመ ዝነበርኩሉ ናይ 10ይ ክፍሊ ተምሃሪት ዕድመ እንተኾነ፣ ምስቲ ዓብዪ ከተማ ምዃኑ እተን ኣብ መቐለ ምሳይ ዝመሃራ ኣዋልድ መብዛሕትኤን ደቂ ርኹባት ዝደልይኦ እናገበራ ከም ደስ ዝበለን እናኾና እየን ዝመሃራ። መሓዙተይ ዕለተ ውልደተን እንተኽብራ፣ ኣነ ከምተን መሓዙተይ ከኽብር ይትረፍ እሞ፣ ናብቲ ናይ መሓዙተይ ዕለተ ልደት ንኸኽብር እንተተጸዊዐ እውን ዝኽደኖ ክዳን የጭንቐኒ ነበረ። ካብተን መሓዙተይ ናይ ገሊኤን ሎሚ ናይ ካልኦት ድማ ከምኡ እናገበርኩ እየ ምስኣተን ዘኽብር። እንተ ኣነ ግና ምናልባት ልቢ እንተይገበርኩ እናሃለኹ ሕምባሻያ ኣብ ዝባንኪ ተቖሪሱልኪ ነይሩ ክበሃል ወረ ይሰምዕ እምበር፣ መዓልቲ ውልደተይ ደው ኢለ ኣኽቢረ ኣይፈልጥን፣ ኣነ ይዝክሮን እየ። ካብ ብጣዕሚ ኣዝዮም ብድኽነት ዝተቖራመዱ ቤተሰብ ዝተወለድኩ ብምዃነይ፣ ጸገመይ ረሲዐ ናብ ዘይተደለየ ተግባራት ብመሓዙተይ ተደፋፊዐ ንኸይጓዓዝ ዓብዪ ክትትል ስለ ዝግበረለይ ዝነበረ፣ ካብ ኩሉ ነገር ቁጥብቲ እየ ዝነበርኩ። ሓደ እዋን ኣብቲ ዝነብረሉ ከባቢ ዝርከብ ሓደ በዓል ሃፍቲ ምስ መሓዙተይ ተኣኪብና ናብ ቤት ትምህርቲ ኣብ እንኸደሉ ሰዓት እዩ። ወስቢ ኣብ ማእኸል መሓዙተይ ኮይነ እናኸድኩ እንተለኹ ፈልዩ ብምጥማት ከስተውዕለኒ ዝኸኣለ። ኣብቲ ሽዑ እዋን ዕድመይ ንዘይፈልጠኒ ሰብ ምስቲ ዝነበረኒ ደጋዊ ቁመናን ቅርጽን እኽልቲ ጓል ሄዋን እየ ዝመስል ዝነበርኩ። ከምዚ ክብል ድማ ሓተተ፣ "እዛ ቆልዓ ኣበይን ጓል መንን ምዃና ጠይቕኩም ኣምጹለይ" ድሕሪ ምባል፣ እቶም ምስኡ ዝነበሩ ድማ ምስ ስድራ ይፋለጡ ስለ ዝነበሩ፣ ብቕልጡፍ "እዛ ሃፍታም ንጓልኩም ደልይዋ ኣሎ፣ ከየምልጠኩም" ብምባል ንወለደይ ብስርዓት ጠይቑ ንኽወስደኒ ኣእመንዎም። ገንዘብን ሃፍትን ዝሓዙ ሰብኡት ናብራኣ ክተሽንፍ ማንም ጓል ሄዋን ከም ዘንበርክኹ ዝኣምኑ፣ ንዓይ እውን እቲ ዕጫ በጺሑኒ። ምልኽቲ ናይቲ ባህሊ ክኸውን ተገደድኩ። ጊዜኡ ገንዘብን ሃፍትን ደኣ እምበር ፍቕርን ቅንዕናን ጥራሕ በይኑ ከናብር ዘይኽእለሉ ሰዓት ስለ ዝኾነ፣ ብኸቢድ ናብራ ንዓይን ንኣሕዋተይን ንምዕባይ ዝሽገሩ ዘለዉ ቤተሰበይ ከም መፍትሒ ጸገሞም ንዓይ ነዚ ዝበሃል ዘሎ ሃፍታም ብምሃብ ከመርዕዉ ምግባር እዩ እቲ ዝነበሮም መማረጺ። እቲ ዝተባህለ ሃፍታም ድማ ንወለደይ ሽማግለታት ለኣኸ። ወለደይ እውን በቲ ሓሳብ ንጓልና ክነእምና ኢና ብምባል ተሰማምዑ። እቲ ዝተረኸበ ዕድል ክንጥቀመሉን እዚ ሃፍታም ሰብኣይ እንድሕር ደኣ ኣእቲኺ ዝሓሸ ናብራ ክህልወኪ ከም ዝኽእል፣ ንዝወለድክዮም ቆልዑ እውን ካብ ዘለዎን እትተኣማመንሉን ከም ዝኸውን ብምእማን ወለደይ ከእምኑንን እዚ ይሕሸኪ ክብሉንን ጀመሩ። ኣነ ግና ብዙሕ እውን ኣይተቃወምክዎምን። ምኽንያቱ ቁልዕነት መንፈስ ጥራሕ ይስዕረኒ ስለ ዝነበረ ወለደይ ዘቕረቡለይ ሓሳብ ክነጽግ ኣይከኣልኩን። ወለደይ ገና ትምህርተይ ከይወዳእኹ እዮም ሓዳር ንኽገብር ዘገደዱኒ። ኣብቲ ሽዑ እዋን ገና ንእሽተን ጓል 16 ዓመት ትሕቲ ዕድመ እናሃለኹ እዮም ነዚ ፈጣሪኡ ዘይፈልጥ ሃፍታም ዘመርዓውኒ። መምሃራነይ ይኹኑ ካልኦት ዕድመይ ዝፈልጡ ሰባት ገና ቆልዓ እናሃለወት ንምንታይ ተመርዕውዋ፣ ዕድላ ተበላሽውላ ኣለኹም ዋላ እኳ እንተበሉ ዝሰምዖም ኣይረኸቡን። ወለደይ እንድሕር ቀልጢፍና ዘይመርዒናያ ከምቲ ኣብቲ ዓዲ ዝረአ ዘሎ ጸገም ብዕልግና ደቂ ኣንስትዮ ከምኣተን ጓልና ካብ እትበላሽወና ንሓደ ከሕድረልና ዝኽእል ሃፍታም ሂብና ምዕራፍ ይሕሸና ኢሎም ድሕሪ ምውሳን፣ ቆልዓ ስለ ዝነበርኩ ኣነ ዝተባሃልክዎ ንኽገብር ዝበሉኒ ካብ ምስማዕ ሓሊፈ ካሊእ ክገብር ኣይከኣልኩን። ዋላ እኳ መቕረት ናብራ ኣብቲ ዕድመ ዝነበርኩሉ ኣዝዩ ጥዑምን ኩሉ ዝደለኽዎን ዝሓተትክዎን እንተረኸብኩ፣ ዕድመይ ኣኺሉ መሰታይ ክመርጽ ዕድል ዘይረኸብኩ ብምዃነይ ግን ኣብ ክሊ ሙሉእ ዘይጎደለ ናብራይ ኮይነ ምሕሳበይ ገደፍኩን። ብወለደይ ምኽንያት ሓዳር ዝገበርኩ እንትኸውን በዓል ገዛይ እኹል ዝኾነ ናይ ኢኮኖሚያዊ ዓቕሚ ስለ ዝነበሮ እቲ ናይ ወለደይ ትሑት መነባብሮ ኣነ ብዝግባእ ክምሕሩኒ ስለ ዘይኽእሉ ዝነበሩ ናይ ግድን ምስ ብኢኮኖሚ ዝሓሸ በዓል ሃፍቲ ንኽምርዓው ገበሩኒ። በዓል ገዛይ እኹል ዝኾነ ሃፍቲ ስለ ዝነበሮ ንስድራይ ንባዕለይ እውን ካብ ዝጽገም ክብል እቲ ዝቐረበለይ ዕድል ክጥቀመሉ ተገደድኩ። ኣብ ሓዳር ከባቢ 10 ዓመት ኢና ጸኒሕና። ኣብ ሓዳር ክንጸንሕ ከለና ግን ኣብዚ 10 ዓመት ውሽጢ ግን ኣብ ዝኾነ ስራሕ ደገ ወፂአ ሰሪሐ ኣይፈልጥን። ምንም ዓይነት ሙያ እውን የብለይን። ነዚ ድማ እየ ኣብ ኣካውንቲ ሒሳበይ ምንም ገንዘብ ዝበሃል ነገር ዘይብለይ። ክልተ ቆልዑት ወሊድና ኢና። ክልቲኦም ድማ ኣብ ዝሓሸ ቤት ትምህርቲ እዮም ዝመሃሩ። መቐለ ኮይኑ ደሓን ደቂ ርኹባት ዝመሃሩሉ ቤት ትምህርቲ እዮም ዝመሃሩ። በዓል ገዛይ ስራሕ ዘለዎን ዓመታዊ ኣታዊኡ ንመነባብሮ ኣኺሉ ገዛ ኸግዝእ ዝኽእል ኣታዊ ዘለዎ ስራሕ እዩ ዝሰርሕ። ሃፍትን ጥሪትን ዝምልከት በዓል ገዛይ ኩሉ ዝርከቦ በዓል ሃፍቲ እዩ። ኣነ ዘድልየኒ ነገር ክሳብ ዝሓትት ኣይጸንሕን። ኩሉ ብግዜኡ እኹል ኮይኑ እዩ ዝዳለወለይ። ካብ ገዛይ ንስራሕ ኢለ ብዙሕ ኣይጽገምን። ስራሕቲ ብምሉኡ ብሰራሕተኛ ገዛ እዩ ዝስራሕ። በዓል ገዛይ ዋላ እኳ እኹል ሃፍትን ንብረትን እንተሃለዎ ኣብ ገዛ ምሳይ ብዙሕ ግዜ የሕልፍን። ኣነ ድማ ምስ ስራሕ ጻዕቂ ዝተተሓዘ እዩ እንዳበልኩ ይርድአሉ ነይረ። ሓደ እዋን ግን ኣነ ብዘይተጸበኽዎ መልክዕ ብተደጋጋሚ ደገ ክሓድር ጀመረ። ኣብቲ እንነብረሉ ከተማ መቐለ ምስ ዝተፈላለያ ደቂ ኣንስትዮ ከም ዝወፅእ ድማ ወረ ክበጽሐኒ ጀመረ። ምስ ሓንቲ እኳ ኸይኸውንስ ምስ ዝተፈላለያ ደቂ ኣንስትዮ እዩ ዝድቅስ። እዚ ድማ ብወረ ይበጽሐኒ። እዚ ገይሩ ኸይኣክል ድማ ኩሉ ዝገብሮ ኣብ ሞባይሉ ብፎቶ እዩ ዝሕዞ። ኣነ እውን ብዝተፈላለየ ኣጋጣሚታት ይሪኦ። ንምንታይ ኣብ ልዕለይ ከምኡ ከም ዝገብርን እተን ንሱ ዝኸደን ብምንታይ ካባይ ከም ዝፍለያን እንተሓቶ፣ ንሱ ግን ዝህበኒ መልሲ ምንም ማለት ከም ዘይኮነን ግዜያዊ ሓጎሱን ድሌቱን ንምምላእ ጥራሕ እምበር ልዕለይ ከም ዘይሓስበን እዩ ዝነግረኒ። ኣነ ግና እቲ ብዕልግንኡ እንድሕር ዘየቋሪጹ ክፈትሖ ከም ዝደሊ ነጊረዮ። ምንም ኣይመሰሎን። ምፍታሕ ትኽእል ኢኺ፣ ካባይ ትረኽብዮ ነገር ግን ኣይክህሉን በለኒ። እዚ ድማ ውሽምነት ኣባይ ኣይተጀመረን። ኣሽንኳይ ዶ ኣነ ሙሉእ ሃፍቲ ዘለንስ ምንም ዘይብሎም እኳ ይደራርብዎን እዮም ዘለዉ ብምባል እቲ ተግባሩ ኣብ ክንዲ ዘሕፍሮ ብዘይ ስክፍታ ክደራርዓሉ ጀመረ። ካብኡ ድማ ንዓኺ ዘጉደልኩልኪ ክሳብ ዘየለ እዚ ንዓኺ ዘጭንቕ ጉዳይ ኣይኮነን። እተን ደቂ ኣንስትዮ ድማ ሃፍተይ ርእየን እየን ዝቐርባ ንበለኒ። ኩሉ ነገር ኣብ ናብራይ ሙሉእ ስለ ዝነበረ ብዛዕባ ናብራይ ስግኣት ስለ ዘይነበረኒ ናብ ደቂ ኣንስትዮ እንተኸደ ዋላ ዋላ ሓደ ጸገም የብሉን ኢለ ዓርሰይ ክእምን ይጽዕር። ግና ኸዓ ብውሽጠይ ይሰግእ። እቲ ዘስግአኒ ነገር ድማ ኣነ ብእርንብተይ እናሃለኹ ንኡ እናተጸበኹ ኩሉ ክኢለ ዓቕሊ ገይረ ኸይነብር ድማ ዕድመይ ዝቐጥፍን ዘሳቕን ሕማም ከየምጸለዩ ስግኣተይ። እቲ ምእንተ ወለደይን ብሰንኪ ድኽነተይ ንእስነተይን ትምህርተይን ኮሊፈ ንሃፍቲ ክብል ምስኡ ዝነብር በዓል ገዛይ ከስግአኒ ጀሚሩ። ስግኣተይ ድማ ሙሉእ ሃፍቲ ብጽሒት ዋላ እኳ እንተሃለወኒ ብሙሉእ ዓቕመይ ኣነ እውን ሰሪሐ ደቀይ ከየዕቢ ድማ ካብ ግዜ ንእስነተይ ምስኡ ሓዳር ኢለ ካብ ዝጅምር ጀሚረ ብኽንክን እየ ጸኒሐ። ደገ ወፂአ ሰሪሐ ስለ ዘይፈልጥ እንታይን ከመይን ከም ዝሰርሕ ጽልምትመት ይብለኒ። ብዙሕ ልምዲ ስለ ዘይብለይ ክደፍር ኣብቲ ዘለኽዎ ህይወት ኮይነ ንኽውስን ይኸብደኒ። ተፋቲሐ ድማ ናብታ ዝነበርክዋ ድኽነትን ሽግርን እየ ክምለስ። ናተይ ከይኣክል ድማ ጽቡቕ ዝለመዱ ደቀይን ቤተሰበይን እውን ኩሉ ክንድቲ ዝድለ ኣይክረኽቡን። ስለዚ ምስ ውሽጠይ ኩሉ ነገር ክኢለን ተጻዊረን ዶ ክነብርስ ዋላስ ፍታሕ ክፍጽም? እንድሕር እቲ ዘሎ ናይ በዓል ገዛይ ሃፍቲ ክማቐል ሓሲበ ድማ ናብ ኣሕዋቱ ስም ብምዝውዋር ምንም ከም ዘይረክብ ከም ዝገብረኒ ኩሉ ሻብ እዩ ዝነግረኒ። ብዘይ ምንም እየ ክኸይድ። ምስ ሃፋትም ተኸራኺረ ድማ ይወፆን። ሃፋትም ነዊሕ እዮም ኢዶም ዝብል ስግኣት ስለ ዝሓደረኒ ንደቁ ድማ ኣድላይ ዝበሃል ክንክን ስለ ዝገብረሎም ኣቦኦም ብጣዕሚ ስለ ዝፈትዉን ደቁ እቲ ሕማቕ ንዓይ ዝገብረኒ ስለ ዘይርድኡለይ ኣብቲ ሽዑ ሰዓት በቲ ኣነ ዝውስኖ ውሳነ ከይጉድኡን ከይቕየሙንን ኢለ ብምሕሳብ ክሳብ ሕዚ እቲ ኩሉ ጸገማት ተጻዊረየ ዝነብር ዘለኹ። እቲ ዘስግአኒ ነገር ግን በዓል ገዛይ ናብራ ስለ ዘጉደለለይ ኣይኮነን። ኣብ ክሊ እዞም ሓሳባት ኮይነ እናሃለኹ ምስ ብዙሓት ደቂ ኣንስትዮ ስለ ዝወፅእ ሕማም ከየምፀለይ ኢለየ ዝሰግእ ዘለኹ። ስለዚ ክቡራት ተኸታተልቲ ናይ ማኪ ሚድያ እንታይ ትምዕዱኒ? እንታይ እንተገበርኩ ይሓይሽ? ሓሳብ ርእይቶኹም ኣብ ናይ ኮመንት መፅሓፍ ቦታ ግደፉለይ፣ ከንብቦ እየ።